መሓሪ ዮሃንስ ጀብሩ። እንኳዕ ደስ በለካ፣ እንኳዕ ናብዚ የብቅዓካ። ሕለየላ እየ ዝብሎ ዘለኹ። ጥፍኣት ኣይኮንኩን ተመንየሉ። ንትግራይስ ሕለየላ። በዚ ተኸሲቱ ዘሎ ሃንደበት ዘጣዕስን ዘሰክፍን የብሎምን። ብዝገበርናዮ ኢድ ኣእታውነት ኣይንጠዓስን ዝብሉ ዘለዉ ደናቑር። ኣነ እኳ ምስ ተንኮሎም እዮም ከምዚ ዝገብሩ እምበር ፍልጠት ጎዲልዎም ኣይምገበሩን እንድየ ዝብል። ትግራይሲ ኤርትራን ኢትዮጵያን ክዋጋኣ ከለዋስ ከመይ ኢላ በይና ጠጠው ትብል? እዛው ሎክ አርጉት፣ ቆልፉት፣ እንዳትለቁት፣ ግደሉት። ኣብ ኦፍቲ ሚድያ ሲ ኤክስፖዝ ተጌርካ እኮ ኢኻ ኦሬዲ። ንዓ ተባሂሉ ዝኣቱ፣ ውፃእ ተባሂሉ ዝወፅእ እንተይኮነ፣ ብቐይሕ ምንፃፍ ዝቕበልዎ ሃይለ እዩ። ይሄ ዥልጥ ያልኳችሁ አዲስ አበባ መቀለ የሚንቀሳቀስ ነው። ራሱ ሄዶ አዲስ አበባ ኣብኡ በባዕልኻትኩም ወድእዋ እኮ ኢለኩም። ንትግራይ ዘይተገብረላ ከም ዝተገበረላ ጌርካ ዝመጽእ ዘሎ ጽምዶ እዩ። ህዝቢ ዘይኣመነሉ ነገር ህዝቢ ከም ዝኣመነሉ ላሕ ይብሎ ኣለዎ ማለት እዩ። ወታደራዊ ልፍንቲ እሺ። ኣብ ሰሜናውያን የድሊ በሃል እንዲ ኣነ። ምስ ግዜ ከዓ ግድነትካ ክዓኑ። ምክንያቱ ምስ ባይታ ትበዓል ዘለኻ ናይ ማዕበል። ትገብሮ ዘለኻ ኣሰራርሓ፣ ትኸዶ ዘለኻ እዩ። ንመንግስቲ ትቃወም ኣለኻ። ብቐንዱ ሓደገኛ ጸላኢኻ ብሓውኻ ገይሩ እዩ ክቃለሰካ ዝፍትን። ንመብልዒ ዩቱቦም እንተደይ ኮይኖም ክንድዚኣ ዝፈልጥዋ የብሎም። ናይ ካንሰር መድሃኒት ክትረኽቢ ክትሓዊ ኢሎም ማእለያ ዘይብሉ ገንዘብ ዘውፅኡልኪ ንሶም እዮም። ሃገር ትፈቱን ሃገር ተፍቅርን ክስዋእ ሳጣኻ ሒዝካ ተበገስ ኤርትራ። ትግራዋይ ማለት ባንዴርኡ ቀዲዱ ናብ ዘበለ ዝኸይድ ስቑኢሉ ዝሕንብብ ዘይኮነ። ምስኣቶም ብምንባራን ምስኣቶም ብምስራሓን ኣነ ንጓል ራያ ብጣዕሚ እየ ዘድንቓ። ኤርትራዊ ምንቅስቓስ ብርጌድ ንሓመዱ ኣብ ውሽጢ ኢትዮጵያ ንኣባላቱ ወተሃደራዊ ታዕሊም ክህብ ከም ዝጀመረ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ደሓን ኢና መቸም፣ እስኻ ከመይ ኣለኻ? ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከመይ ኣለኹም? ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ኣብ ስራሕኹም ኣሳልጦ፣ ምስ ቤተሰብኩም ድማ ፍቕርን ሰላምን ራህዋን የምነየልኩም። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ብጣዕሚ ደስ ደስ ዝብል ቪድዮ ኣሎ። ሓደሽቲ ተኾንኩም ነዚ ቻነል ሳብስክራይብ፣ ላይክ፣ ኮሜንት፣ ሼር ምግባርኩም ኣይትረስዑ ክብለኩም ይደሊ። ነባራት እንድሕር ደኣ ኮይንኩም ከኣ ከምዚ ኣሕዋትኩም ጽሕፉለይ፣ ጽቡቕ ዝኾነ ርእይቶታት ክትጽሕፉለይ ይላቦ። ሃይለ ሃብተ፣ ክንሕንሽሸልካ በል እስከ ሽሉቕ ሽሉቕ ዜና ፈው ኣብለልና። ሽሉቕ ሽሉቕ ድሕሪ ሕጂ ማለት እዩ። ሽሉቕ ኣሎ፣ ልንቁጥ ሽሉቕ ኩሉ ዝተዳለወ ማለት እዩ። ግርድፍ ዘይኮነስ ዝተሸለቐ ማለት እዩ። ወሳኒ ወሳኒ ኣሽሉኽ ኣሽሉኽ ክነብል ኢና ማለት እዩ። ትኩስ ሓበሬታ ሽሉቕ ሽሉቕ ዜና ተመቻትኒ ኣላ ኣነ። ደስ ኢልኒ ኣሎ ሃይለ ሓወይ። ነጊሻ ተስፋይ፣ እዋይ ኣብዚኣ ዘሎ ኸኣ ኩሉ እንዳፈለጠስ መትከል ኣልቦ። እንታይ ተኣምር ስለ ዝተፈጥረ እዩ ክቕየረልካ እቲ ሕቶኻ? መንከ ክሓተሉ የዋጽኦ ዶ? ኩሉ እኮ ትፈልጥ ኢኻ። ዕንክሊል ኢኻ ብነብስኻ ሜሮን ዝብሉኻ መርገጺ ኣልቦ ላይክ ላይክ ገይርዎ። በቃ ሜሮን እወ ኣብዚኣ ጸገም ዘላቶ። መርገጺ ብጣዕሚ ትጎድሎ ኣላ ማለት እዩ። ናብቲኣ ናብቲኣ ካብ ክልቲኡ እቲ ሽግር ኣብዚኣ እዩ ኣእትይዋ ዘሎ። እግዚኣብሔር ይመስገን ስለ ኩሉ ነገር ኢላትና። ኣሜን ዝሓፍተይ ማለት እዩ። ኣሌክስ ገብረ ጻዲቕ ዋው ወድነው ኢልና ኣሎ ማለት እዩ። ኣሌክስ ሰው፣ ወድነይ ደኣ ወድነይ ክቡረይን ፍትውን ሓው። ሳሮን ሃይለ ላይክ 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 ገይራትለይ ኣላ። ኩሎም ማለት እዩ። No sorry, is he talking about his stomach? Okay, may I say this politics is a boxing ring? ተኽለ ማለት እዩ ካብ ጸሓፈለይ ርእይቶ እዩ። ኩላኹም ዝሃብኩምኒ ርእይቶታት ብጣዕሚ ብጣዕሚ እየ ዘመስግን። ጽቡቕ ጽቡቕ ዝኾነ ቪድዮታት ንኽሰርሓልኩም ንዓኻትኩም እውን ሚት ዝገብር ወይ ከዓ ክራይተርያኹም ነቲ ትደልይዎ ነገር ዘጉልህን ዘብርህን፣ ጽቡቕ ቪድዮ ንኽሰርሕ እየ ተስፋ ዝገብር። ኩሉ ግዜ ሒዘዮም ዝመጽእ እውን ክብገስ ተለኹ ማለት እዩ። ኣብዚ ሓላፍ ዘላፍ እንድሕር ደኣ ኣልዩ ኸዓ ንስኻትኩም ከም መእረሚ ሓሳብ እዚኣ በዚኣ ተተቐይራ ተይልኩም፣ you are welcome. Put your hands on the air and give me a suggestion, okay? ርእይቶኹም ክትቡኒ ትኽእሉ ኢኹም። ናብ ናይ ሎማዓንቲ ቪድዮ ንሰግር ኣለና። Welcome to Shidden Reacts One. እሞ በታ ቀዳመይቲ እንኳዕ ናብዚ ኣብቅዓካ መሓሪ፣ ጅግና መሓሪ ዮሃንስ ማለት እዩ። ተመሪቑ ኣሎ፣ ጅግና ናይ ብሓቂ ተመሪቑ ኣሎ ማለት እዩ። ሃርቫርድ፣ ከፋል ናይ ሃርቫርድ ዝኾነ ዩኒቨርሲቲ ሓደ ማለት እዩ። ኣብ ውሽጢ ኣትዩ ኬነዲ ስኩል ኣብ ውሽጢ ዝግበር ዝነበረ ናይ ትምህርቲ ምርቓ ስነ ስርዓት ውሽጢ ተረኺቡ ፈጨጭ ኢሉ ማለት እዩ። ንዓዱ ብዝገርም መልክዑ፣ ኣገላልጻ ዓዱ ይበል ብዘብል መልክዑ፣ ሕቡን ብዝኾነ መልክዑ ሽሙ ኸኣ እንዳተጸውዐ እዩ ተመሪቑ ዘሎ። ኮንግራቹሌሽንስ በልዎ ንመሓሪ ዮሃንስ። እንኳዕ ኣብጽሓካ፣ እንኳዕ ደስ በለካ፣ እንኳዕ ናብዚ ኣብቅዓካ። ብዙሕ ነገር ክትጠቕመና ተስፋ ንገብር ከም መንእሰያት ማለት እዩ። መንእሰይ ኢኻ ገና፣ ብዙሕ ነገር ክትሰርሕ ተስፋ ንገብር። ኣብ ዘለኻዮ ክትህሉ በልዎ፣ ርእይቶ ሃብዎ ማለት እዩ። ካብቶም ብሱላት ዝብሎም ሰባት ሓደ ስለ ዝኾነ እየ ብወገነይ ጽቡቕ ሓሳብ፣ ጽቡቕ ቅድመ ግምት ዘለዎ ሰብ ስለ ዝኾነ። ውነይ ውነይ ኣይትሓዘን ውነይ ሰይ። ሓራይ እሞ ሓንቲ መሓሪ ጋብርኤል ዮሃንስ እዮም ኢሎሞ ንሳቶም ማለት እዩ። ሓንቲ ርእይቶ ሂቡ ነይሩ ኣብቲ ምስ ተመረቐ ማለት እዩ። እዚኣ እዩ ፅሒፉልኩም። ብፆት ኣብ ዓዲ ዓባይ፣ ኣብ ደብረ ኣባይ፣ እንስያ ማይ ዳጉሻ፣ ኣብ ድንብዛ፣ ኣብ ሩመርና፣ ኣብ ሰራርፋ፣ ኣብ ዓዲ ዓሽር፣ ኣብ ፊናርዋ፣ ኣብ ፀልጎ፣ ኣብ ወዲ ሰምሮ፣ ኣብ ፃታ፣ ኣብ ወርቀ ዲብኑ፣ ኣብ ደንጎላት፣ ኣብ ፀድያ፣ ኣብ ዓዲ ተረኽበ፣ ኣብ ራህያ፣ ኣብ ቆላ ገብለ፣ ኣብ ቆራሮ፣ ኣብ ወቃርምባ፣ ኣብ ስምረት ጉያ፣ ኣብ ሸውዓተ ሕጉም፣ ምእንታይ፣ ምእንተ ብህይወት ዘለዉ ብፆት፣ ብሓፈሻ ድማ ምእንቲ ህዝቢ ትግራይ ህይወት ከፊልኩም፣ ኣካልኩም ጎዲልኩም፣ ህላወ እንተዘይትህቡኒ ኣብዚ ኣይምበጻሕኹን ነይረ። ዘለኣለማዊ ዝኽርን ክብርን ንሰማእታት ትግራይ ኢልኩም ኣሎ መሓሪ ዮሃንስ። ኣነ ኣብዚ ተመሪቐ ዘለኹሲ ተማሂረዮ ዘይኮንኩስ ንስኻትኩም ስለ ዝሃብኩምኒ ኢኹም ኢልኩም ኣሎ ማለት እዩ። ምስጋንኡ ገሊጹ ኣሎ። ኣሕሊፍና። Mahari Yohannes Jebru. መሓሪ ዮሃንስ ጀብሪል ኢላቶ። ጀብሪል ሃርቫርድ ኬኔዲ ስኩል እዩ ባይዘወይ። ካብቲ ኣነ ምስ ደብረፅዮን ባእሲ የብለይን። ተቐራሪብና ንዘራረብ ሰባት ኢና። መንገዱ ግን መንገዲ ካብ ናይ ቅድሚ ሕጂ ዘረብኡ እዩ። ንዓይ ይልክመኒ ኣሎ። ብግዜይ፣ ብዕድለይ፣ ብጉልበተይ፣ ብንብረተይ እዩ እኮ ዝፃወት ዘሎ ሰብ። ሕለየላ እየ ዝብሎ ዘለኹ። ጥፍኣት ኣይኮንኩን ተመንየሉ። ንትግራይስ ሕለየላ። ሓደ ነውሪ እዩ። ዕድመ ልክዕ ሓደ ስልጣን ይግበር እዩ። ስራሕ የብልካ እንዲኻ፣ ሰሪሕካ ዘይትበልዕ፣ ምህሮ የብልካ እንዲኻ፣ ነጊድካ ዘይትበልዕ ወይ ግዛዕ ዘይትገብር። እዞም ሰባት እዚኣቶም 39 ዓመት እኮ ኣብ ስልጣን እኮ እዮም። ካብ ስልጣን ወፃእ ካልእ ናብራ የለን። ንግዲ ይንገድ፣ ምርምር ትመራመር፣ ግዛዕ ትገብር እምበር። ሕጂ ዶክተር ገብረኣብ በርናባስ ከዓ ብደናቁር ኣይንድሃልን ኢሎም ይብሉ ኣለዉ ማለት እዩ። ጠቕላላ እዚ ደናቁር እዩ ዝብሎም ንኩሎም። ንውድብ ህወሓትን ንህግደፍን ክልቲኦም ደናቁር ኢሉ እዩ ዝገልጾም ባይዘወይ እቲ ሰብኣይ ማለት እዩ። ቅድሚ ሕጂ እውን ቪድዮ ሰሪሐ ነይረ። ፍልጠት ስለ ዝጎደሎም እዮም ከምዚ ዝገብሩ እዩ ዝብል። ኣነ እኳ ምስ ተንኮሎም እዮም ከምዚ ዝገብሩ እምበር ፍልጠት ጎዲልዎም ኣይምገበሩን እንድየ ዝብል። ደሓን ግን ንሱ ከዓ ደናቁር ኢኹም ኢልዎም ኣሎ። በሉ ስምዑልና፣ ኣብዚኣ ከዓ ንስማዕ። እዛ ድንቁርና ሓቢርና ንቅበል። ኣብ ኣስመራ ስቴድዮ ኮይኖም ብዝገበርናዮ ኢድ ኣታውነት ኣይንጠዓስን ዝብሉ ዘለዉ ደናቁር ኣይንደሃልን። ደናቁር እዮም። ኣይንደሃልን። ኣይንታይናን ድማ ንሳቶም። እዚ ሓውና እዩ። ምስኡ ክንሰርሕ ኣለና። እዚ እዞም ፅንተት ዝፈፀሙልና ኣብ ኣዲስ ኣበባ ይሃልዉ፣ ኣብ ኣስመራ ይሃልዉ፣ ግን ኣይንታይ። ከጥፉና እንድዮም እዚኦም። ኣይንጠፍእ። ህዝብን መንግስትን ኤርትራ ብልዑል ተስፋን ብዘይ ዕቃበን ነቲ ተበጊሱ ዝተባህለ እረማዊ ሪፎርም ዘይተቆጠበ ደገፍ ምሃቦም በዚ ተኸሲቱ ዘሎ ሃንደበት ዘጣዕስን ዘሰክፍን የብሎምን። ኣብ ትግራይ ኣብ ብጣዕሚ ኣብ መንቀራቕሮ ኣላ። እሺ፣ ኣብ መንቀራቕሮ ኣላ። ናይዚ ከዓ ጽብቕቲ ሓሳብ እንድያ ዘላቶ፣ ግን ኣብ መወዳእታ ከይዳ እስኪ ንኽንሰምዓ ኢና ማለት እዩ። ሕዚ ገገሊኦም በይና ጠጠው ትብል ይብሉ። ነዚ ዝምልሰለይ ሰብ ኣይረኸብኩን። ከመይ ኢላ በይና ጠጠው ትብል? ትግራይሲ ኤርትራን ኢትዮጵያን ክዋጋኣ ከለዋስ ከመይ ኢላ በይና ጠጠው ትብል? ብኤክስፒሪያንስ እውን ክረክብ ኣይከኣልኩን። ማለት ማእኸላይ ከማን ኮይና ጠጠው ዘይትብል እታ ኮይና። ከምዚ ናይ ኤሌክትሮንን ፕሮቶን ዘሎ ግራቪቴሽናል ፎርስ ማለት እዩ ዘለዎም፣ እንታይ እዩ ዝበሃል? ተጻረርቲ ቻርጅታት እንድዮም ዘለዎም፣ እንታይ እዩ ዝበሃል? ሲ ከይፈርስ ወይ ከዓ ኮላፕስ ከይከውን። ኣብቲ ትምህርቲ ኢና ተማሂርናዮ። ትማሊ ካብ ዝተዋህበኒ ርእይቶ፣ ካብ ዘስሓቑኒ ሓደ፣ ሽደን ፖለቲካል ኢንጂነሪንግ ዲኻ ተማሂርካ ኢሉኒ ኣሎ ሓደ ማለት እዩ። ስለዚ ንእግረ መንገድና ክንጥቀመሉ ሲ፣ እዚ ናይ ኣተም ዶ ኤለመንት ባእታ ዝበሃል ክንመሃር ከለና ኮላፕስ ከይገብር ሲ፣ ሓደ ነገር ኣብ ውሽጡ ዘሎ ስሕበት ኒውትሮን ዝበሃል ኣካል ኣሎ። ንሱ እዩ ጠጠው ኣቢሉ ሒዝዎ እዩ ዝብለና። ኒውትሮል ማለት ከዓ ኒውትራል ዝኾነ፣ ኣይናብቲ ኣይናብዚ ሲ ኣብ ቦትኡ ሓልዩ ጠጠው ዝበለ ማለት እዩ። እንታይ ኮይና እያ ከምኡ ኮይና ንሳ ነቲ ሰላም ዘይሓዘቶ? ናይ ግድን ንሳቶም ክዋግኡ ከለዉ ኣብ ማእኸል ክትኣቱ ኣለዋ ዝበሃል ዘረባ ካብ ምንታይ እዩ ተበጊሱ ክሓተካ እሞ። ክስታይ ኮይኑ ብቲዮሪ ደረጃ ማለት እዩ፣ ብጭቡጥ እውን ከምኡ መፀገም እዩ። ነዚ ክንውስን ዘለና ይመስለኒ። ሓደ ውሳነ ክኸውን ዘለዎ፣ ነዚ ዝህንደድ ዘሎ ሓደገኛ ሓይሊ ካብ ወራር ከዕግሶ ዝኽእል ተቃውሞ ክነስምዕ ክንክእል ኣለና። ሓደ እሱ እዩ፣ እንድሕር ክስታይ ክንገብር ኮይና ማለት እዩ። እዚ ንጥፍኣት ህዝብታት ዘንቀደ ተበግሶ እዩ። ስለዚ ንተጋሩ ኣይጠቕመናን ኢልና ክነስምዕ ኣለና ድምፅና። እዚ መሰልና እዩ። አላየሁትም ነበር። ጽቡቕ፣ እሺ። ባጽዕ ምናምን ውለን ነው የመጣነው እና እንዲህ ትግል ነው፣ ቀውጢ ትግል ነው የገጠሙት። እኔን ኤክስፖዝ የማድረግ ማለት ነው። እኔን ኤክስፖዝ አድርጎ በቃ እዛው ሎክ አድርጉት፣ ቆልፉት፣ እንዳትለቁት፣ ግደሉት ብሎ ማለት ነው። ይሄ ትግል ነው እነሱ። ይሄ ጅልጥ ያልኳቸው አዲስ አበባ መቀለ የሚንቀሳቀስ ነው። ራሱ ሄዶ አዲስ አበባ ከአብይ ጋር ዘና ብሎ የሚመጣ ሰው ነው። እና እሱ ግን እንደዚህ አድርጎ ይጽፋል። በጣም ነው የሚዝናኑባቸው። አዘንኩት። እኔ አዘንኩኝ። ዝም ብዬ ገርሞኝ። ኣይትሕዘን፣ በቃ ኣይትሕዘን። ምእንቲ ሓዚንካ እውን ምእንቲ ዓርስኻ ሕዘን ኢኻ። ስታሊን ጎይታና ሓዚነ እያ። ንባዕልኻ ዘይሓዘንካ ኣብ ጠቕላላ መፂኻ ሲ ይንቀሳቐስ ኣሎ። ኣነ እኮ ግርም እኮ እዩ ዝብለኒ። ነታ ምንቅስቓስ ንምንታይ ኢኹም ንስኹም በበይንኹም ትገብርዋ? ንዕኡ እውን ኣይንድግፎን ዘለና። ኣብ ማእኸል ክሕንክር እንተሎ ማለት እዩ። ንዓኻ እውን ክንድግፈካ የብልናን ክትሕንክር እንተለኻ። ዳሕራይ ግን ኣነ ክቃለስ እንተለኹ ወይ ከዓ ናተይ ኮይኑ ዓደቦይ ዶ ዓደደይ ወይ ከዓ ኣሕዋተይ እዮም ኢልካ ናብ ትኸዶ ህዝቢ ኣይኮንካን ከይድካ። ኣፍተር ኦል ማለት እዩ መዓልቲ ናፅነት እቶም ህዝቢ ባዕላቶም ናፅነት የብልናን፣ ንሕና ናፅነት ክነኽብር ኣይንደሊ ኣይንቐበሎን ኢሎም መብዛሕትኦም ማለት እዩ። ዋላ ኣነ እንኳዕ ኣብፅሓኩም ኢለዮም ሲ ንምንታይ ከምኡ ትብል ኢሎም እዮም ብዙሓት ሰባት ርኢኻዮም። ሕጂ ንስኻ ከይድካ ኣብኡ ስለ ዝተረኸብካ እቶም ካልኦት ከዓ ስለ ዘይተረኸቡ ተፈላላይ ኣብኡ እንዲ ተፈጢሩ። ሕጂ ኤክስፖዝ ክገብሩኒ፣ ዋ፣ ንዓኻ እንታይ ኤክስፖዝ ክገብሩልካ ነይሮም? መወዳእታኻ ባዕልኻ እንዲኻ ኣብ ኦፍቲ ሚድያ ሲ ኤክስፖዝ ተጌርካ እኮ ኢኻ ኦሬዲ። ማለት ነይሩ እዩ ኣብ ውሽጢ ተባሂሉ እዩ። ንሳቶም ንምውፅፃ ንዓኻ መከራ ኣይረኸቡን። ሕጂ እቲ መከራ ረኺቡኒ ጅልጥ ገለገለ ትብሎ ዘለኻ ገለ እቲ ሓሳባት ግን ካብ ምንታይ እዩ ተበጊሱ? ካብዚ ውሽጢ እዩ። ካብቲ ውሽጢ እዩ መፂኡ። ፅቡቕ ከኣ ከምኡ እዩ። ነንባዕላ ዘይትፀንዕ መንግስቲ ኣብኡ ጠጠው ኣይትብልን እያ። ክትተሓናኸሩ ኢኹም። ክንሪአኩም ኢና መሊስና እንደገና ክንፅበ ኤክስፔክት ክንገብር። ንምንታይ እንደበለኒ በቃ እቲ ሓቅስ ክተንትዕዎ ኢኹም ንእግረ መንገድኹም ዝብል ርእይቶ እዩ ዘለኒ። እሞ ከዓ ይነትዕ እኮ ኣሎ ባዕልኹም። ንሕና ሱቕ ብምባልና ጥራሕስ ይሰምዑና ድዮም ዘሎ ኣይሰምዑናን ኢልኩም ንዓና ክትግምግሙ ጥራሕ ትድርብዎ ዘረባ የውፅኦ ኣሎ ነቲ ጉዳያት ማለት እዩ። ፅቡቕ እዩ እቲ ሓሳብ ከዓ ንሕና እናሰማዕና ንኸይድ ማለት እዩ። ሻዕብያን ረኽቢ ክግደስ እንተሃልዩ እንተተራኺቦም ሃይለ እዩ። ስለዚ ትግራይን ህዝቢ ኤርትራን ረኽቢ ዘላቒ ብዝኾነ መንገዲ ማንም ብዘይዕንቅፎ ሓድነቶም ኣጠናኺሮም ክዘልቁ እንተኾይኖም ዘግድሶን ዝሰርሕን ሃይለ እዩ። ኣብታ ህዝቢ ዝበልካዮ ሓሶት እዩ። ኣብቶም ውድባት ምርኻብ ዘገድሶ ክትከውን ትኽእል ኢኻ ምናልባት። ኣብቲ ናይ ህዝቢ ዘሎ ተገዳስነት ኣለኒ ትብሎ ንስኻ ግን ኣይኮነን። ሓሶት እዩ ማለት እዩ። እቲ ናይ ህዝብታት ርክብ ብኸምዚኦም ዓይነት ኣካይዳታት ማለት ውሑስ ዝኾነ ርክብ ኣይኮነን ዝካየድ ዘሎ። ሕቢ ሕቢ ኢተ ኢኻ ትፃወት ዘለኻ። ኦፊሻሊ ንባዕሉ ዝመፀ ይምፀኒ ዝሓገዝኩ ክሕግዝ እየ ዝብል ቅዋምን ኣቃውማን ብመንግስቲ ኣቢሉ ዘይተነግረሲ ሓፊሩ እዩ መንግስትና። ዓይኒ ሓፋር ስለ ዝኾነ እዩ ኣብ መግለፂኡ ዘየእተዎ። ከምኡ ኢሉ መግለፂ ክህብ ኣይተፀበዩ ኢኹም ኣብ ዝብሎ ሰባት ኮይና ንሕና ንውዕል ኣለና። ከምዚ እዩ እቲ ሓሳብ እኮ። ከምኡ ኢሉ ክገልፅስ ቃል ብቃል ክትዛረቡ ተተርሚ ዲኹም? ከም መፅሓፍ ቅዱስ እምበር ኣንድምታ ክንትንትን ንሕና ማለት እዩ። እታ ተዛረባ ቃል እዚኣ፣ እዚኣ ንምባል ደልይዋ እዩ ኢልና ናብ ቻት GPT ክነእትዋ። ኣታ እንታይ ኢና ንገብሮ? ኣታ ንዓና እምበር ሓደ ሓደ ግዜ እንታይ እዩ ዝበሃል እንዳሓሰብኩምልና ኣባዋ። ፅባሕ ንግሆ እውን ብተግባር ከምታ ዝበልኩኻ ብተግባር ንዓ ተባሂሉ ዝኣቱ ውፃእ ተባሂሉ ዝወፅእ እንተይኮነ ብቐይሕ ምንፃፍ ዝቕበልዎ ሃይለ እዩ። ብቐይሕ ምንፃፍ ዝቕበልዎ ክደግሞ ሃይለ እዩ። ኦኬ። ፈተኻ ፀላእኻ ከም ዝበለ ህዝቢ ትግራይ ዘዋርድ ዝነበረማ ሞራል ሃልይዎ ንትግራይ ወይ ንሃይለ ሞራል ሃልይዎ ክነቕፎም ይትረፍ እሞ ሽሞም ከልዕሎም እውን ኣይኽእል። ፅቡቕ እዩ። ሽምካ ዘልዕለካ ተግባርካ፣ ሞራልካ ዝነቕፈካ ስራሕካ፣ ሞራል ዘይብልካ እንድሕር ኮይንካ የናይ ሞራልካ ከይንቀፍ ሓዝ ጥራሕ ሴካ ኖርማል የብኡ። ኣብኡ በባዕልኻትኩም ወድእዋ እኮ ኢለኩም። እታ ፅምዶ ከምዚኣ ነይራ ወድእዋ። እታ ዝተሓብአት ጉዳ እውን እታ ሳግላ ብልዓ እሞ ይትቕላዕ ትብል ኣካይዳ እውን ቅልዕዋ፣ ብልዕዋ። እንኮለ ምስ ሓሰኻ እንተደሊኹማ እውን ውሰድዋ። ንሕና ምንም ኣይንብለኩም፣ ንፅበየኩም ማለት እዩ። ፅምዶ ንምንታይ ይደልይዎ? እሺ። መሬታት ብሻዕብያ ብኤርትራ ተታሒዞም ዝነበሩ ተላዒሎም ተባሂሉ ብተደጋጋሚ ነፃር ኣለና። ንከታተል ንሕና እውን ሚድያታት እውን ይከታተል ኣለዋ። ዝተለቀቀ መሬት ትግራይ የለን። ኣብ ኢድ ሰራዊት ኤርትራ እዩ ዘሎ እስካብ ሕዚ። የለን። ንምንታይ ከምዚ ይበሃል ኣሎ? እቲ ከምዚ ዝበሃል ዘሎ ምኽንያት ፍሉጥ እዩ። ቀዲሞም ነጊሮምና፣ ካብ ድሓር ንሕና ንዕኡ ምርኣይ ኣብዩና ማለት እዩ። እንታይ እዮም ኢሎም? ነቶም ካልኦት ሚድያታት ከምዚ ስጋ ተሃንጢጡ ዝጸንሐ ከልቢ ሓበሬታ ክንድርብየሎም ኢና። ሓቂ ይኹን ሓሶት ብዘየገድስ ከኣ ንሳቶም ከላብዕዎ እዮም ማለት እዩ። ከምዚ ቤላቤሎ ክቀባበልዎ እዮም። ኣብ መወዳእትኡ ንሕና እቲ ሽቶና እንዳገበርና ከምዚ ፓሲቭሊ ማለት እዩ፣ ወይ ከዓ ውሽጣ ውሽጢ እቲ ንሕና ንደልዮ ነገር ክመጽእ እዩ ዝብል ሓሳብ እዩ ነይሩ። ኣብ ዝሓለፈ እውን ካብቲ ዘለኒ ህንጣወ ደኣ ተበጊሰ ነቲ ሓሳባቶም ገሊጸልኩም ከምዚኣ ተባሂሉ ገለ ኢለ እምበር ገና ክጻረ ክኽእል ኣለዎ ኢለኩም ነይረ ማለት እዩ። ብኣካል ከኣ ከይድና ኣጻሪናዮ ኢና። ኣብ ኢዱ እንዳሃለወ እቲ መሬታት ብወግዒ ደረጃ ከምኡ ዘይተገብረልና ነገር ከም ተገብረልና፣ ዘይኣተናዮ ነገር ከም ዝኣተናዮ፣ ህዝቢ ዘይኣመነሉ ነገር ህዝቢ ከም ዝኣመነሉ ላሕ ይብሎ ኣለዎ ማለት እዩ። እዚ ናይቲ ህዝቢ እንታይ ዝበሃል ናይ ልቡ ድምፀት ዘይምስማዕ ምንዓቕ እዩ። ምንዓቕ ንዕቐት እውን እዩ ብስርዓት ርእሲ ክኢሉ ማለት እዩ። ተዘይትንዕቑናስ ከምዚ ኣይምገበርኩምን፣ ዘይትገብርዎ ነገር ዘይገበርኩሞስ ገቢርናዮ እውን ኣይምበልኩምን። ንዕቐት ኣለዎም እዩ። ርእይዎ፣ ትኽክል እዩ። ናይ በሪ ባሕሪ በሎ ረድኤት እውን እንተይተረፈ ክኣቱ ይበሃል ነይሩ። እቲ ረድኤት እኳ ናብ መን ገጹ ከም ዝኸይድ ኣይፍለጥን። ብዝገርም መገዲ ግን ብዙሕ ነገር ተባሂሉ ማለት እዩ። ንምንታይ? ዝጽምዶ እዚ ናይ ትግራይ ውርደት ጥራሕ ሒዙ ክመፅእ ማለት ጋና ንሃለወስ ንትግራይ ዘይተገብረላ ከም ዝተገብረላ ጌርካ ዝመፅእ ዘሎ ፅምዶ እዩ። ቅዱስ ኣይኮነን፣ ፍፁም ቅዱስ ኣይኮነን። ነዚ ቅዱስ ዘይኮነ ፅምዶ ብገለ ኣቦታት ብገለ ቀምሽ ኣለና ቆብዒ ኣለና ዝብሉ ኣቦታት እውን ሓዊሶም ቅዱስ ክገብርዎ ይፍትኑ ኣለዉ። እዚ እውን ዓገቢ ጌጋ እዩ ንብልና። ተንከባበር ፅቡቅ እዩ፣ ተዘይኮይኑ ግን ልዕሊ ትግራይ ንርኢ ኣካል የለን። ማንም ክንገጥሞ ኣለና። ወታደራዊ ልፍንቲ ኣብ ሰሜናውያን የድሊ በሃል እንዲ ኣነ። ወታደራዊ ልፍንቲ የድልየና እዩ። ንምንታይ? 4 ኪሎ ውግእ ጥራሕ እያ ትፀሙቕ፣ ውግእ ጥራሕ እያ ትፀሙቕ ዘላ። ናይ ልምዓት ሓይሊ ኣይኮነትን፣ ናይ ሰላም ሓይሊ ኣይኮነትን። ስልጣና ፓላስ ስቴት ኮይና ስልጣና ብውግእ ክተናውሕ እያ ትደሊ። ስለዚ ከምኡ እናሓሰበት እናሃለየት ፕሪቶርያ እውን ጥሒሳቶ እናሃለወት ብግብሪ ትግራይ ዲስታብላይዝ ንምግባር እውን እናተንቀሳቐሰት እናሃለየት ኣነ እየ ውግእ ከበጋግስ ዘይብለይ እምበር ንሳ እናሰርሐት እናሃለየት ለይትን ቀትርን እናሰርሐት እናሃለየት መረጋገፂ ዘይብለይ እናሃለኹ ወታደራዊ ልፍንቲ ምስ ሰሜን ኣየድልን ክብል ኣይክእልን። ምናልባት እንተምፂኣ 4 ኪሎ ውግእ እንተምፂኣ ሲ ወታደራዊ ልፍንቲ ክገብር እየ ክብል ኣለና። እቲ ንገብሮ ህዚ ዝመፅእ ዘሎ ከ4 ኪሎ ዝብገስ ዘሎ ጋሻ ውሕጅ ንምክልኻል ጥራሕ ዘይኮነስ ካብኡ ሓፍ ዝበለ ፕሮጀክት እውን ሒዘ ክቐርብ ኣለኒ እየ ዝብል ዘለኹ። ተረዲኽኒ ዶ? ሒዘ ክቐርብ ኣለኒ። ነዚ ከባቢ ነዚ ዞባ ንምምእዛን እውን ሓዱሽ ሓሳብ ሒዘ ክቐርብ ኣለኒ። እንታይ ዓይነት ፌዴሬሽን ሓደ ሓሳብ እዩ፣ ኮንፌዴሬሽን ካሊእ ሓሳብ እዩ። ዘይትሓትት ኣብዚ ሕጂ ዘይምእማእ ሓሳብ እንድሕር ዳኣ ኣልዩ ኮይኑ ማለት እዩ። ኣይምእማእን ዘሎ እኮ ንሳ ሕጂ በቲ ትርግታ ልባ ዝወቕዓላ ኣይኮነን ከይድዎ እምበር እቲ ሓሳብ ትዛረቦ ዘሎ ትኽክል እንድዩ። ግን በቲ ንሳ ዝተስማዕምዓ ወይ ከዓ በቲ ንሳ ዝደለየቶ ናይቶም ቃላት ዋላ ኣወቓቕርኦም እንተይተረፈ ኣዘራርብኡ እቲ ዘረባ ባዕሉ ኣይተመቸዋን። መድህን እንተዘይተመቸዋ ከምኡ ወይ ነታ ታብሌት እያ ትፅሕፍ ወይ ገለገለ እያ ትገብር ማለት እዩ። ሓሳቡ ተረዲኡኒ ኣሎ እዩ በቲ ናቱ ሓሳብ። ግን በበየናይ መልክዑ ኢኸ ኺዶ ብናተይ መልክዑ እየ እንትብል ተሎ ንሳ ስሕተት ኣለዎ ኢላ እያ ትኣምን ሽዑ። ቆልዑት ናሃለና ኩዕሾ ትጫወት ተለኻ ላብ ባእሲ እንድሕር ተቐይሩ ሓደ ዕብይ ዝበለ ሰብ ይመፅእ እሞ ኩዕሾ መሬት፣ ኩዕሾ መሬት፣ ኩዕሾ መሬት ተይሉናስ ፀጥ እያ ትብል። ሃምኡ ልብል ሰብ ንደሊ ኢና። በተለይ ፖለቲካና ሃምኡ ክንብል ይደሊ። ምእንቲ ተን ኸዚ ነውግዐለን ኣለና ደቂ ኣንስትዮ፣ ምእንቲ ቶም ኣካሎም ልጎደሉ፣ ምእንቲ ቶም ክነዕውዮም ልግበአና ህፃውንቲ፣ ምእንቲ ቶም ዓበይቲ ማንታ ማንታ ነዊዖም ደቆም ይቐበሩ ለይቐበሩለ ተባሂሉ ኩዕሾ መሬት ተባሂሉ ተረጋጊዑ። ኮንሽየስ ለኾይኑ ልክሕስብ ልክምቾ ሓደ ኩዕሾ መሬት ልብል ፖለቲካ ክህልወና ደሊ ኣለኹ። ኩዕሾ መሬት ግደፉ እንዶ ህድእ እንደበሉ ርግዕ እንደበሉ ዝብል ዓብዪ ይደሊ ኣለኹ ኢልካ ግን እንታይ እዩ ዝብል ሓደ ሓደ ግዜ ሲ ሓቂ ድዩ ሓሶት እኮ ኣይንፈልጦን እምበር እቲ ፍካሬ ኢየሱስ ዝበሃል መፅሓፍ ነይሩ ቀደም። ሽዑ ብዙሓት መፅሓፍቲ ክፀሓፉ እዮም፣ ብዙሓት መምህራን ክዛረቡ እዮም። ማለት ብዙሕ ትርንጉን ኣራንሽን ክበስል እዩ፣ ብልዑና ብልዑና ክብሉ እዮም፣ ዝበልዖም የብሎምን። እቶም ትርንጉን ኣራንሽን ዝተባህሉ ከዓ መፅሓፍትን መምህራንን ሊቃውንትን እዮም ይብል ነይሩ። ሕጂ እቲ ግዜ ዝበፅሐ ኮይኑ ይስምዐካ ሓቂ ዶ? ከምዚ ዓበይቲ እኮ ኣለዉ ተዛሪቦም እኮ ብቐዳማይ ኣንታ ግደፉ እንዶ እዞም መናእሰይ እዞም ደቅና ርግዕ እንደበሉ በስመ ኣብ ኢልኩም እንደታ እንጀራ ብልዕዋ ተረጋግዑ እንዶ በቃ ገና እኮ እዩ። ብሓደ ግዜ ምህፍታም ዝበሃል የለ፣ ብሓደ ግዜ ምድካም ዝበሃል የለ። ኣብዚ መሬት ድኽነት ኣብ ከይዲ፣ ሃፍቲ ኣብ ከይዲ፣ ለውጢ ኣብ ከይዲ፣ ስራሕ ኣብ ከይዲ እዩ ዝመፅእ። ሕጂ እቲ ናትና መንእሰይ ትፅቢት ይፀልእ ኣሎ እቲ ናትና ትውልዲ ማለት እዩ። ትፅቢት ከዓ ነዊሕ እዩ። ኣብዚ መሬት እዚ ተስፋ ዝብል ቃል ተፃሒፉ ዘሎ ክንሰምዖ እንተለና ትፅቢት ዝበሃል ቃል ወይ ከዓ ኣዌይት ትገብሮ ወይ ከዓ ዌይቲንግ ገለ ነገር ስለ ዘሎ እዩ ማለት እዩ። ስለዚ እቲ መንእሰይ እዚ ከዓ ሓደ ሽግሩ ኣይንፅበን ኢና፣ በቋራፂ ክንህፍትም ንኽእል ኢና ዝብል እውን ወግዒ ዘለዎ መንእሰይ ኣሎ እዩ። ኣብቲ ትኽክለኛ ቃልስን ለውጥን የድልየና እዩ ዝብል እውን ምስኡ ተሓዊሱ ስራሕ ዘይደሊ ኣቋሪፁ ክህፍትም ዝደሊ ብሓፂር መንገዲ እዚ ዝደሊ ሒዝካ ናብ ቃልሲ ክትኣቱ ከለካ ድማ እንታይ እዩ ዝገብር? ፍርቁ ሌባ እዩ ዝኸውን፣ ፍርቁ ተቓላሳይ። ኣብዚ እውን ሽግር ኣሎ። ስለዚ ንሕና ከምቲ ዝበሎ ንሱ ማለት እዩ ኩዕሾ መሬት ወይ ከዓ እታ ኩዕሾ ሲ ኣብ መሬት ጠጠው ክትብል ክትክእል ኣለዋ። ካብ ድሓር እቲ ፀወታ ከም ብሓድሽ ንኽጅመር ማለት እዩ። ሕጂ እውን ከምኡ ሪሴት ክንግበር ኣለና ብማይንድ ማለት እዩ። ኣተሓሳስባና እውን ሽግር ንፈጥር ስለ ዘለና ማለት እዩ። ነቶም ካልኦት ክንብልስ ንምንታይ ንሕና ጠጠው ዘይንብል? ግድን ድዩ ንሕና እውን ከምኡ ክንከውን ዘለና? ኩሉ ሰብ ድዩ ግድን ኣብ ሓደጋ እንተዘይወዲቑ ክርእዮ የብለይን ዝዓይነቱ ንኸዶ ዘለና ክያዶ ናብዚ እዩ እሞ መንእሰይ እውን ርግዕ ክንብል ኣለና ዝብል ኣተሓሳስብኦም ፅቡቕ እዩ፣ ይምቸወኒ እዩ። ኣነ ብወገነይ ትኽክላት ኢኹም ከዓ ማለት እየ። ማዕበል ምስቲ ዝሰራሕካዮን ብሕጂ ክትሰርሖ ዝግብኣካን ነቲ ትርግታ ህርመት ናይ ህዝብኻን ሰራዊት ሓይልታት ምክልኻልካን ኣብ ግምት ብምባል ንረብሓታቱን ንናቱ ኩሉ ዓይነት ጽቡቕ ነገራን ኣብ ነፍሲ ወከፍ ዝወግሐት ሓዳስ መዓልቲ ብሉጽ ኮንካ ክትቀርብ እንተዘይክኢልካ፣ ግድነት ኢኻ ድሕሪት ክትምለስ፣ ምስ ግዜ ኸኣ ግድነት ኢኻ ክትዓኑ። ምኽንያቱ ምስቲ ባይታ ትጓዓዝ የለኻን እያ ማዕበል። እምበር፣ እስኻ ክትዓኑ ወይ እስኻ ንዓኻ ሰብ ክነቕፈካ ዝደሊ ሰብ የለን። ካባይ ጀሚርካ ኣነ ዝኾነ ይኹን መንእሰይ ኣብ ዝኾነ ይኹን ቦታ ሃሉ፣ ምናልባት እንድሕር ተጋግዩ ጌጋ ርድኢት እንድሕር ሒዙ፣ እቲ ህዝቢ ከረድኦን ናብቲ ቀንዲ ኣገዳሲ ዝኾነ ዕላማ ክመልሶን እየ ዝደሊ ኣነ። ግን ንስኻ ንኽትዓኑ ባዕልኻ ቀጠልያ መብርሒ ትውልዕ ኣለኻ። ብዓይኻ ብገዛእ ፍቓድካ። ሕራይ፣ ስለዚ የፈራርሖ እዩ ዘሎ። ማዕበል ክትዓኑ እንድሕር ደኣ ኮይንካ፣ ትገብሮ ዘለኻ ኣሰራርሓ፣ ትኸዶ ዘለኻ እዩ። ንመንግስቲ ትቃወም ኣለኻ፣ ንህግደፍ ትቃወም ኣለኻ ብኣውርኡ። ስለዚ ኣካይዳኻ ከኣ ናብ ሓደጋ ስለ ዝኾነ፣ እሞ ኣነ ከኣ ደጋፊ መንግስቲ ስለ ዝኾንኩ፣ ከምኡ ትዓኑ ኣለኻ ኢለ ከፈራርሓካ እሞ፣ ምናልባት ንስኻ ከይዓኑ ደኣ ኢለ ቀጠልያ መብራህቲ ድየ ዘብርህ ዘለኹ ናብዚ ኢለስ ክምለስ እዩ ዝብል ዘሎ ማለት እዩ። ኣነ ከኣ ንማዕበል ዝብሎ፣ ሕልናኻ ልቡናኻን ዝኣመነልካ ስራሕ እንተትሰርሕ ነርካ ማዕበል፣ ስለ ዝጠፍኣካ ዘይኮነ ምስ ህዝቢ እንዳተጻረፍካ ትውዕል፣ ስለ ዝጠፍኣካ እንተይኮነ ንሓደ ዓብዪ ህዝቢ ትጸርፍ፣ ዓዲ ሓትኖኻ እውን ትጸርፍ፣ መወዳእትኡ ዓዲ ሓትኖኻ ክትንገር ኢኻ ተባሂልካ እውን ስለ ዘለኻ ማለት እዩ። ኣቐዲምና እውን ካብ ዝነገርናካ፣ ተቃዋማይ እውን ስለ ዝኾንካ ኣይኮነን፣ ደጋፋይ እውን ስለ ዝኾንካ ኣይኮነን። ከምዚ ዘጻርፈካ ዘሎ እንታይ እዩ? ውልቃዊ ጉድለት ስነ ምግባር እዩ። ኣንኤቲካል ዝኾነ ቢሄቪየር ማለት እዩ። ኣብ ውሽጥኻሲ ንስኻን ሓሳብካን፣ ንስኻ ዝተሰራሕካሉ ኩለንትናዊ ማንነትካ ተንርእየካ ኣብ ውሽጥኻ ዝኽፈት ተዝኸውን ነይሩ፣ ዝኾነ ዝደስከለ ናይ ጸርፊ ዓይነት ዝኾነ ወይ ከዓ ዝተባላሸወ ካሴት ግን ጸርፊ ዝተመልአ ምረኸብናልካ ነርና ማለት እዩ። ከምዚ ናይ ቀደም ቴፕ ተትኸውን ነርካ ሰብ ከምኡ ተዝኸውን ነይሩ፣ ግን ኣብ ልብኻ ኣለካ ጽልኣት፣ ሕማቕ ነገር። ንሱ ጋልሃ እዩ። ካብ ህዝብታት፣ ምስ ህዝብታት ምጽራፍ፣ ምስ ውልቀ ሰባት ከምዚ እኮ እዮም ዝገብሩ ምንሻው ገለገለ ትገድፎ እሞ ጎተናኻ ሰንቲርካ ምእታው ዘይተረፈካ ንምንታይ ዕቱብ ስራሕ ዘይትሰርሕ? 21 ክፍለ ዘመን እንድዩ እዚ። እንታይ ኮይንካ ኢኻ ትፈርሖ እየ ዝብለካ ዘለኹ። እዚ ተትገብር ጽቡቕ እዩ ነይሩ ይብለካ ኣነ ብወገነይ። መጀመርያ ሽም ናይቲ ጸላኢ ብዘየገድስ፣ እቲ ዝሓየለ ጸላኢ እንታይ ክገብረካ ዝፍትን? ንሱ ከም ጸላኢኻ ክትፈልጦ ይደልን እዩ። ኦኬ፣ እቲ ዝበርትዐን ዝበልሐን ጸላኢ ናትካ፣ እቲ ሓደገኛ ጸላኢ ንሱ ጸላኢኻ ከም ዘይኮነ ንኽትፈልጦ እዩ ዝገብረካ። ብኻልእ ኣዘራርባ ከጥቅዓካ ይደሊ እንድዩ። ከመይ ገይሩ ዘጥቅዓካ? ብሓውኻ፣ ብሓፍትኻ፣ ብወዲ ዓድኻ፣ ብወዲ ሓትኖኻ፣ ብወዲ ኣኮኻ፣ ወዲ እሞኻ፣ ወዲ ሓወቦኻ ብኡ ገይሩ እዩ ዘጥቅዓካ። ስለዚ እቲ ንዓኻ ዘጥቅዕ ዘሎ ቀጥታ ሓውኻ ስለ ዝኾነ፣ እቲ ሓውኻ እንተቐተልካዮ፣ እንተሃረምካዮ፣ እንተጸረፍካዮ፣ እንተጨፍጨፍካዮ፣ ክልቴኻ፣ ንሱ መይቱ እስኻ ሜትካ፣ ንጸላኢኻ ሓደ እዩ ድብጽሖ። ቲንክ፣ ኦኬ? እቲ ጸላኢኻ፣ እቲ ቀንዲ ሓደገኛ ጸላኢኻ ብሓውኻ ገይሩ እዩ ክቃለሰካ ዝፍትን። ስቶሪ እዩ ጸላእ ማለት። ኤኒዌይስ፣ ክትፈልጥዎ ሓደ ብቐዳማይ እንዳረኣኹ ዝኾነ ቪድዮ፣ ሰባት ዝዋግኡ መሬት ጸቢብዎም፣ ምግቢ ውሒድዎም ኣይኮነን ደቂ ሰባት ክሳብ ሕጂ ተዋጊኦም። ዘዋግኦም እንታይ እዩ? ኣብ ርእሶም ዘሎ ታሪኽ እዩ ይብል ነይሩ። በቃ ትኽክል እዩ። እዚ ሳይንስ ኣይኮነን። ነዚ ንምርዳእ ንብዙሓት ሰባት ብጣዕሚ ዓብዪ ትምህርቲ ኣየድልዮምን። ኣብ ርእስና ዝተፈጠረ ታሪኽ ክንደየናይ ሕማቕ ምዃኑ። ንኣብነት ዘይትፈልጦ ሓደ ሰብ ብቆልዕነትካ ንኡስ ኢኻ እኮ ክትዓቢ እንተለኻ እሞ እዚስ ቀታሊ ኣቦኻ እዩ እንተዝብሉኻ፣ ሒዝካዮ ዝዓበኻ ሰብ ኣይትፈልጦን። ኣቦኻ እንትመውት እንተሎ ዝነበሮ ስቓይ ንስኻ ኣይረኣኻዮን ኣይርዳእካን። ኣቦኻ ግን ቀቲልዎ እንትቐትሎ እንተሎ ኣነጋግሩ እዩ። ከምኡ እንዳተባሃልካ ሕማቕ እንዳተነገረካ ተትዓቢ ነቲ ሰብቲ እንታይ ኮይኑ ከም ዝቐተሎ እውን ኣይትጥይቐን ኢኻ። ብድሕሪኡ ሽግር ተፈጢሩ ጠቕላላ ኣብ ኣእምሮኻ ኩለንትናዊ ዝመላእኻዮን ዝሓዝካዮን ንስኻ ትዓቢ ከለኻ ምሳኻ ዝዓበየ ታሪኽ ኣብ ክንደየናይ ሓደጋ የውድቐካ ምዃኑ እዩ። ዋላ ተዘይከውን እውን ቀታሊ ኣቦኻ ተዘይከውን ተትበሃል ከምኡ እዩ ዝገብር ማለት እዩ። ንሕና ሕጂ ንዋጋእ ኣብ ምንታይ ኢና? ኣብ ታሪኽ፣ ኣብ ርእስና ዘሎ ታሪኽ። ነገራት ኩልኹም ኤርትራውያን ንመብልዒ ዩቱቦም ተደይ ኮይኖም፣ ሓሊሞም ተደይ ኮይኖም ክንድዚኣ ዝፈልጥዋ የብሎም። ኩሎም ረኣይዎ፣ ኩሎም። ሓደ ሰብ ኩናት ዝፈልጥ ኣብኦም ኣምፁለይ፣ ምሳይ ይካታ፣ እዚኣ ክሰደልኩም እዩ። እዚ ኩናት ኣትዩ ንኩናት ፈልጣ እዩ ዝብል ሰብ ካብዞም ዩቱበራት ኣምፁለይ። እንስሳ ስለ ዝኾነት ሓቁም እዩ ንዓቶም። ከቢድ እዩ፣ ከቢድ ከቢድ ከቢድ። ወይ ኩናት ክውላዕ ድዩ? ሸበድበድበድበድ ሸበድበድ ይኣመሎም። ገሊኦም ምስ ደርጊ ዝነበሩ፣ ገሊኦም ኣብ ስደት ዝኣረጉ ዶ ይኮኑ ዩቱበር ዓዲ ኣልዎ ዘለዉ። መብሊዖም ፈሊጦም፣ ተገደሶም ክሰርሑ፣ ተገደሶም ክሰርሑ። ሰሪሕካ ምብላዕ እኮ ፈንፊኖም እዮም ኩሎም። ሓመድ ክትሕዝ እኳ ኢሎም ኣይደልይዋን እዮም። ጥራይ ነዚኣ እንዳተንከፍካ፣ ጥራይ እንዳጠወኻ፣ ጥራይ ሓንጎል ሰብ ሰሪቕካ ህዝቢ ኤርትራ ክሻቐል ከም ዘለዎ። ተገደሰካ ካብ ትሻቐል ዘለኻ ኤርትራዊ። ካብ ትሻቐል ከዓ ካብ ንዓይ መሊሽካ ተሻቕለኒ እንታይ ደኣ ትግበር? ሃገር ትፈቱን ሃገር ተፍቅርን ክስዋእ ሳንጣኻ ሒዝካ ተበገስ ኤርትራ። እዚ እቲ ብቑዕ ኤርትራዊ። ሳንጣኻ ሒዝካ ተበገስ ንኤርትራ። ተበገሲ። ሓራይ፣ ሕጂ እቲ ዩቲዩበራት ነቲ ህዝቢ ይጥቀምሉ እዮም ዘለዉ ብሓሳብ ወይ ከዓ ዘይኮነ ሓሳብ የመሓላልፉ ኣለዉ። ኣይተቃለሱን ገለገለ ዝበልካዮ፣ ምናልባት ዘይተቃሊሶም ሓቅኻ ኢኻ። እቲ ይጥቀምሉ እዮም ብሓሳብ ደረጃ ዝበልካዮ እውን ሕማቕ ወይ ከዓ ሎቢ ንምግባር ኣተሓሳስቡ ተጠቒሞምሉ ክኾኑ ይኽእሉ። ሓንቲ ዝተሰሓትካዮ ስራሕ ግን ኣእዳዎም ለሚፁ ኢልካ። ዩቲዩበር ኢዱ እዩ ለማፅ፣ ሞክራ ኢኻ። ካብኡ ዳሕራይ ከዓ ካሊእ መዓልቲ ኣነስ ኢለ ንእሽትለይ እንታይ እዩ ዝበሃል ዝህበካ፣ ምናልባት ኣይሰርሕን እዩ ትብል ኣተሓሳስባኻ ደስ ስለ ዝበለትኒ ማለት እዩ። እወ፣ ሓደ ዩቲዩበር ወይ ከዓ ሓደ ሚድያ ዘሎ ሰብ ክመፅእ እንተሎ ናብቲ ሚድያ ገፁ ተሓፂቡን ክዳውንቱ ቀያይሩን ስለ ዝመፅእ ዘይክትፈልጦ ትኽእል እንዲኻ። ግን እቲ ስራሕ ፈትኖ እሞ ሓደ ሰለስተ ሰሙን ስራሕ፣ ካብኡ ዩቲዩበር ይሰርሕ ድዩ ኣይሰርሕን ድዩ ኣነ ንስኻን ክነውግዕ ንኽእል ኢና። ኣቦይ ክብለካ ዓብዪ ሓወይ ክልቲኡ ትኸውን ኢኻ። ምክንያቱ ስለ ዘይተረደእትካ ኢለ እየ። ክንደየናይ ዝኣክል ከምዚ ናይ ኣእምሮን ናይ ሓንጎልን ናይ ጉልበትን ጠቕላላ ድኻም ከም ዘለዎ፣ ካብቲ ዝኸፍአ ስራሕ ከዓ ኣብ ከምዚ ዓይነት እንታይ እዩ ዝበሃል ማለት እዩ፣ ኤክስፖዝ ትገብሮ ዓይነት ስራሕቲ ምስራሕ ምዃኑ ክትፈልጦ ምእንታን ማለት እየ። ኣይሰርሑን ዝብል ኤክስ ጌርናካ ኣለና ማለት እዩ። ምክንያቱ ካብቶም ዝሰርሑ ሓደ እንድየ። ንኣብነት ስራሕ ከመይ ከም ምዃኑ እቲ ናይ ዩቲዩበር ስራሕ እንድሕር ደኣ እንተዘይፈሊጥካ ብዛዕባኡ ክተውግዕ ይግባእካ እዩ ዝብል ግምት የብለይን። ኣይ ከውግዕ ይኽእል እየ፣ ምክንያቱ ክምክሮ እንደኳ በል እሞ እዚኣ ምንካ እያ ኢልዋ እዛ ማወዝ ገለገለ ማለት እዩ። ኦኬ ደሓን ሞክራ እሞ ክትሪኣ ኢኻ ሽዑ ትፋለጡ ኢኹም ማለት እዩ። ሕቆኻ ምስ ተሰፈጥካ ከምዚ እንታይ እዩ ዝበሃል ንፅባሒትኡ፣ ኣነ ጌጋ እየ ነይረ ስሕታን መዓልቲ ውዒለ ሸውዓተ ቤተክርስትያን ክትከድ ትኽእል ኢኻ ማለት እዩ። ኣምላኽ ዩቲዩበራት ሓለወኒ ክትብል ባንዴርኦም ዝቐዱ ከለዉ። እሶም እኳ ንህይወቶም ንኢዶም ንእግሮም ዘይተደራደሩስ ኣነ ኣብዚ መፅአ ምሳኹም ንምዝራብ ክደራደር መስለኩም? ምስ ብልፅግናስ ብዝርርብ ኣነስ በቃ እያ ምስ ብልፅግናስ እያ ተሓቋቂፎስ እያ በቃ እያ ተወዱ ይመስለካ? ከምኡ ኣይኮነን እዩ። ከምኡ ኣይኮነን። ከምኡ ኣይኮነን። ከይትዕሺ ኣነ ትግራወይቲ እየ። ትግራዋይ ማለት ባንዴርኡ ቀዲዱ ናብ ዘበለ ዝኸይድ ስቕ ኢሉ ዝሕንብብ ዘይኮነ፣ ትግራዋይ ማለት ትግራውነቱ ኣሕሊፉ ዘይህብ፣ ምስ ዝኾነ ይኹን ሓይሊ ትግራውነቱ ኣቐዲሙ ትግራውነቱ ኣኽቢሩ ዝሰርሕ። ኣነ ምስ ኤርትራውያን እዚ ኩሉ ዓመት ክዘራረብ ከለኹ ትግራወይቲ ምዃነ እየ። ሓንቲ መዓልቲ ሓስየ ኤርትራዊት እየ ኢለዮም ኣይፈልጥ። ትውልዲ ኤርትራ ኣለኒ ኢለዮም ኣይፈልጥ። ከም ዝኸዱ ይፈልጥ እየ። ይፈልጥ እየ። ንምንታይ መሲልኪ? ከም ሓሳብ ንስኺ ስማርት ስለ ዝኾንኪ እዮም ደድሕረኺ ዝኾኑ። ኣብኡ ኤርትራውያን ኢልኪ ትጭፍጭፍዮም ጸኒሕኪ ንዕኦም ጨፍጭፍዮም። ጸገም የብለይን። ንሳቶም እዮም ገንዘብ ኣውጺኦም ናይ ካንሰር መድሃኒት ክትረኽቢ ክትሓዊ ኢሎም ማእለያ ዘይብሉ ገንዘብ ዘውፅኡልኪ ንሶም እዮም። ስለዚ ኤርትራውያን ገይረ ኣይወስዶምን እየ ንዕኦም። እንተ ጠዓሞም ምስ ኦሮሞ ዝፅግዑ፣ እንተ ጠዓሞም ምስ ህዝቢ ትግራይ ዝፅግዑ ሕማቓት ሰነፋት ተቓለስቲ ኢለ እየ ዘቐምጠልኪ። እቶም ንዓኺ ሳፖርት ዝገብሩ ክነበሩን ሕጂ ምሳኺ ዘለውን ማለት እዮም። ሕጂ እንታይ ኢኻ ትብላ ዘለኻ? ንስኺ ካብ ካንሰር ሓሚምኪ ነርኪ፣ ካብ ካንሰር ሓሚምኪ ሕክምና ከዋፁልኪ ስለ ዝኸኣሉ ኢኺ ምስኦም ዘለኺ ኢሉ። እንታይ ስለ ዝገበሩላ ምስኦም ክትከድ ነይርዋ? እስኪ ናይ ብሓቂ ንርኣዮ እሞ፣ ሓሚማ ክትመውት ኢላ ኣብ ኣፍ ሞት እንተ ነይራ፣ ንመድሓኒታ ንድሕነታ እንድሕር ደኣ ኣዋፂኦምላስ ምስ መን እያ ክትከድ ዘየብላ ብድሕሪኡ? ምስኣቶም? ምስቶም ዘዋፁላ? እንታይ ስለ ዝገበረለይ ድዩ ኣነ ምስ ኣቦይን ምስ ኣደይን ዘለኹ? ህይወት ስለ ዝሃቡኒ እኮ እዩ። ካሊእ ነገር እኮ የብሎም። ኣነ ምስ ዓደይ፣ ምስ ኣቦይ፣ ምስ ኣደይ ዝነብር፣ ምስ ኩሉ ሕብረተሰብ ከዓ ክነብር እንተለኹ፣ ምስቲ ዝምእመአኒ ዝነብር እኮ ምናልባት ህይወት ስለ ዝሃበኒ። እንተዘይኮይኑ ህይወት ዘይበኒ እንተኮይኑ ኣነ እንታይ ዶ ክገብር እየ? ምስኣቶም ብምንባራን ምስኣቶም ብምስራሕን ኣነ ንጓል ራያ ብጣዕሚ እየ ዘድንቓ። ንምንታይ? ኣብ መትከላ ተኸሊላ ምስኣቶም ምስቶም ገበርቲ ጽቡቓ ስለ ዘላ። ዋላ ስሕተት ተትኸውን እውን ህይወታ ዘድሓንዋ ሰባት ንሳቶም እዮም። ስለዚ ሕጂ ንስኻ ትብል ዘለኻ ኣዋፂኦም ስለ ዝሓከሙኺ። ብኣውርኡ ግን ግደፎ ጓል ራያ ኣብዚ ጉዳይ እዚ እየ ዝብለካ ዘለኹ። እወ ትኽክል፣ ጓል ራያ ከምኡ ስለ ዝኾነት ምስኦም ኣላ። ንሕና ምስኦም ዘለና ብኸምኡ እዩ። መብዛሕትኡ ኢለ ኣነ ክድምድም ብቁፅሪ ስታቲስቲክስ ዋይዝ ኣይፈልጦን እየ፣ ግን ዳርጋ እቲ ብሉፅ ኣተሓሳስባ ዘለዎ ትግራዋይ ንብርጌድ ንሓመዱ ዝርእየሉ ኣንፈት ንኹሉ ሰብ ተጠይቕካዮ ገበርቲ ውዕለታና ምሳና ዝበኸዩን ምሳና ዝነብዑን ሰባት ስለ ዝኾኑ ሓሙሽተ ክኾኑ ይኽእሉ፣ 50 ክኾኑ ይኽእሉ፣ 500፣ 5000፣ 50 ሚልዮን ክኾኑ ይኽእሉ፣ ብዘየገድስ ኣይምልከተናን። ቁፅሮም ኣይኮናን ርኢና ንሕና ክሳብ ክንደየናይ ዝኣክል ንሕና ጠፊእና እንተለና ዋላ ሓደ ሰብ ድምፂ እንተነይሩ ሽዑ ኢምፖርታንት እዩ ነይሩ፣ ወሳኒ እዩ ነይሩ ማለት እዩ። ሽዑ ዝነበረ ወሳንነቱ ከዓ ነቲ ሕጂ ዘለዎ ናታቶም ደረጃ ዝነክእ ወይ ከዓ ምስኡ ዝተናኸፍ ኣይኮነን። ሕጂ ፖለቲካ ኣይዲዮሎጂኦም ድሕር ደኣ ተፈላለዩ ወይ ከዓ ምሳና እንተተፈላለዮም ምስ ተጋሩ ማለት እዩ፣ ንሕና ናይ ግድን ክንስዕቦም በቲ ዝሓገዙና ኣይኮነን፣ ግድን ክንስዕቦም ኣይኮነን ወይ ከዓ ግድን ክንሰማማዕ ኣይኮነን ብሓሳብና ኣተሓሳስባናን። እታ ዝሓገዙና ሓጊዞምና ነይሮም ኢልና ኣብኣ ጠጠው ኢልካ ምፅናዕ ግን ካሊእ ዘረባ እያ ማለት እዩ። እንተዘይኮይኑ በሊዕኻ ትኸድዕ ኣለኻ ንስኻ እምበር ንስኻ ንባዕልኻ ሲ ኣብ ክንደየናይ ጥልመትን ክድዓታትን ከም ዘለኻ ንፈልጠካ ኢና። ካብቶም ኣቃፂሎም ዝበሃሉ ዘለዉ ሓደ ባንዴራ ዘቃፀለ እኮ ንስኻ ኢኻ ነርካ ማለት እዩ ቴድሮስ። ሕጂ ወየ ደኣ እምበር ግዜ ግልብጥ ግልብጥ ኮይኑ ኣይትኣቱን ንስኻ እውን ንውሽጢ ዓዲ። ከመይ ጌርካ ትፈልጦ ኢኻ ዝገበርካዮ ኣብ ጉዳት? ሕጂ ሓቀኛ መሲሉ እንታይ ይገብር ኣሎ ንዓስ የባእሳ ማለት እዩ። ዋይ ክረግም እዚ ከዓ ሌባ እዩ። ብወገን ትግራይ በተለይ ነዞም ኣብ መከራናን ኣብ ሽግርናን ግዜ ምሳና ደው ኢሎም ብሓባር ብዙሕ ዋጋ ንዝኸፈሉ ኣሕዋትና ዝፃረፉሉ ዝዛረቡሉ ኣግባባት ብጣዕሚ ዘሕዝን እዩ። እዚ ንምባል ንኣቶም ንምፅራፍ ምንም ዓይነት ናይ ሞራል ልዕልና የብልናን ኣይክህልወናን እውን። ትኽክል ኣለኺ። ምንም ናይ ሞራል ልዕልና የብልናን ክሕልወና ክህልወና እውን ኣይኽእልን እዩ። እሺ፣ ብርጌድ ንሓመዱ ኢትዮጵያ ታዕሊም ጀሚሩ ክንቅፅል ግድን እዩ ይብሉ ኣለዉ። ብሰማያዊ ማዕበል ዝፍለጥ ኤርትራዊ ምንቅስቓስ ብርጌድ ንሓመዱ ኣብ ውሽጢ ኢትዮጵያ ንኣባላቱ ወተሃደራዊ ታዕሊም ክህብ ከም ዝጀመረ ድምፂ ኣሜሪካ ሓቢራ። ብመንግስቲ ኢትዮጵያ ከም ዝድገፍ ዝንገረሉ ብርጌድ ንሓመዱ ቅድሚ ሒደት ኣዋርሕ ኣብ ኣዲስ ኣበባ ዝኸፈቶ ቤት ጽሕፈቱ ናብ ማእከል ወተሃደራዊ ስርሒታት ንምቕያር መደብ ከም ዘለዎ ኣፍሊጡ ነይሩ። ክንዲ ዝኾነ እቲ ኣብ ለካቲት 2025 ዝተመረቐ ቤት ጽሕፈት ኣብ ወርሒ ሚያዝያ ማእከላይ ወተሃደራዊ ቤት ጽሕፈት ተባሂሉ ብወግዒ ተነጊሩ። ኣብዚ እዋን እዚ ብርጌድ ንሓመዱ ኣብ ኢትዮጵያ ኣብ ክልተ ቦታታት ወተሃደራዊ ታዕሊም የካይድ ከም ዘሎ ተሓቢሩ ኣሎ። ስለዚ እዚኣ እያ ከም ሓበሬታ ማለት እዩ። ክንቃለስ ኢና ኢሎም ኣብ በረኻ ወፂኦም እንተይኮነስ ንታዕሊም ግን ጀሚሮም ኣለዉ ይበሃል ኣሎ። እዚኣ ብዙሓት ሰባት እንደልያ ኢና ይብሉ ነይሮም። ምናልባት ለውጢ ክፈጥር ዶ ኣይክፈጥርን ዝብል ብዜና መልክዕ ኢና ሰሚዕናዮ። ርግፀኛ ዝኾነ ሓበሬታ ከዓ ምስ ረኸብና ሒዝናልኩም ክንመፅእ ኢና ብጠቕላላ ማለት እዩ። ናይ ሎማዓንቲ ቪድዮ ነዚ እዩ ዝመስል። ክሳብ መወዳእታ መደብ ስለ ዝተኸታተልኩሞ ብጣዕሚ ብጣዕሚ እየ ዘመስግን። የቐንየለይ ክብለኩም እየ ዝደሊ። ፀፅቡቅ የስምዐና። ልዋም ቅነም። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።